سلام سلام كبرات هواتي انكو عنا بزي كامل بسلام متاخم صبوك انيهم كوكونو تاسفان دا قبركو تقبرو لي زلخم متابعان حانا ترو يتاسفكم انكابل بي مسكن حداش از متاخم كا سابسكرايب بمقبار بيتاسب نايت شانل نخسكونو باخبروت انتا عدنكو ندول ملكت متواكا يترسعو من دان حداش فيديو تاسكو بتحاكم باعنا لو مدما نزي عاد مسلت نسقاتا نقق ناي كاولو فيوري እብሲ እሂዘኩ መጽለ ደኹ ፈትዋ ድማ ተስፋ ገብር ጽጋ መወዳታ ተኸታተልዋ ኖር ለምስራህ ዘለና ነገራት ንቁመት ተመተረ ሓደ ቀያ ሽጉርቲ ኮም ድማ ሓደ ፖፖራኒ ንቁመት ተመተረ ሱን ኮም ድማ ሓደ እብድ በለ ካውሎ ፊዮሪ አድቃቢና መቲርና የለና ሓደ ናይ ጣውላ ማንካ ጻዳ ሽጉርቲ ጫውን መመቀርን አንተ ነሽ ሸህመንካ ሁሩድ ኮምድማ አንቲ ጉዕበርበረ ኮምኡን አንተ ነሽ ሸህመንካ ፓርስሊ ዝተመተረይ ኮምድማ ጸሊም በርበረ ዘይት ድማ የለና ድስትና ሰክቲትና ረሲና ትናላ ሽጉርትና ወሲህና ኸነቀላሉ ወይና ዘይትና ወሲኽና ድማ ንቀሉ ወይና ብዙሕ ጊዜ ተወስድና ስለቲ ኣብ ሓፃር ጊዜ ትበፅሕ ንጥዕናና ጠቓሚ ዝኾነ ናይ ፆም ቁሉ ወይና ንሰርሕ ሎም ማዓንቲ ሽጉርትና ከምዚ ኣየላ በሲላትናላ ብዙሕ ስጋዕ ከምሽሽ ድብላይ ንፅቤየና ንሽተይ ጥራይ ሓደ ኣርባዕተ ሓሙሽተ ደቂቃ ጥራይና ንቆሎ ሕጂ ድማ ጻዕዳ ሽጉርትና ወሲኽና ምስኡ ኸነቀላሉ ወይና ኣሕምልቲ ክንሰርሕ ከለና ኩሉ ግዜ ቁሉ ቁሉ ጥራይና ነብሎ ምዙሕ ኣይነብስሎ ምእንታት ጥረ ነገራት ከይጠፋኣና ጻዕዳ ሽጉርትና ተቆሊልና ኣሎ ሕሩድና ወስኺና ክወሓሓደልና ምእንታ ምስቲ ሽጉርትና ሕሩድ ድማ ንጥዕና ጠቓሚ ስለ ዝኾነ ኣብ ኣልጫ ኩሉ ግዜ ከተጠቀማሉ ተመራፂ እዩ ነቲ ሕብሪ እውን ፅቡቕ እዩ ዝገብሮ ማይ ስለ ዘይንገብረሉ ኢድና ይንፍለዩ እንዳርዓናዮ ከይሕዘና ምእንተን ኣኸለና ቁሉቁሉ ኢና ነብል ብዙሕ ግዜ ውን ኣይተወስድን እያ ስልት እያ ኩሉ ተዋሂድና ኣሎ ሕጂ ድማ ፖፖረኒና ክንውስኽ ኢና ፖፖራኒና ዝቐደምናዮ ምእንታን እዚ ካውሎ ፊዮሪ ብዙሕ ምብሳል ኣየድልዮንኡ ከሎ ጥራሕ ሓዊ ንእሽተ ሕርም ከብሎ ኢና ንደሊ እምበር ክበስለና የብሉን ከይፈርሰና ምእንታን እቲ ፖፖራኒና እውን ብዙሕ ከይበስለና ምእንታን ቀቀልጢፍና ኢና ቁሉቁሉ ዓ ኣርባዕተ ደቂቃ እኽሉ እዩ ይኣኽሎ እዩ ሓረና ጥራይ እንዳርዓና እንዳኾስናዮ ማይ ስለ ደይ ንውስኸሉ በቲ ዘይቱ ኢና ጥብስ ጥብስ ነብሎ ፅቡቅ ገይሩ ተዋሒድና ኣሎ ካውሎ ፊዮሪ ንክንውስኽ ኢና ሕጂ ምስቲ ቅመማትና ፃዕዳ ሽጉርቲ ምስቲ ሽጉርትና ክወሓሓደና ምእንታን ፅቡቅ ጌርና ክሳኩስ ነብሎ ኣርባዕተ ደቂቃ ጥራይ ኣኽላ ብዙሕ ምብሳል ኣየድልዮን እዩ
ኣብ ስንና ሕዝ ከብለና ክእል ኣለዎ። ከምዚያ እንዳገበርና እንዳገማጠና ብታሕትን ብላዕልን ምእንታን ክበስለልና ግልብጥ ግልብጥ እንዳበልና ከይሓረና ውማይ ስለዘይብል እንዳኮትና ከምዚኣ ነብስላ። ጨው ድማ ንገበላ መውረዳ ስለዝኾነ ሕጂ ጨው ከተማቕና እዩ። እንድሕር ደደይና ኮይና እቲ ጨውን ክንገድፎ ንክእል ኢና ምስ ጥዕናና ደይ ሰማማዓልና ተኮይኑ ግልብጥ ግልብጥ ነብሎ ከይሓረና ምእንታን እንቲ ሓምሌ በዓሉ ጥሕሊ ገይሩሎ ናቱ ማይ ኣውፅይዎ ኣሎ ስቲም ኮይኑ ማለት እዩ ወላ ሓደ ማይ ይወስኽናሉ ማይ ንገብረሉን ኢና ብናቱ ማይ ኢና ንጠብሶ። ጸሊም በርበረና ድማ ንገብር በሲሊያ ሕጂ ምውሃድ ጥራይ ተቐማማትና ውሃሂድና ምውራድ ጥራይ እዩ በሲሊያ ይራዩ እንቲ ጉዕናን ፐርሰሜዶናን ወሲኽና ድማ ኣዋሕዳ ኣቢልና ክነውርዶ ኢና ጉዕና ከይበስለና ንቆልዑት እንድሕር ንገብር ኣለና ግን ንግደፎ ከየቃፅሎም ምእንታን ሓምድና በሲላላ ሓውን ኣጥፊእና ድማ ንማዓዲ ክንቀርበባ ኢና እዚኣ ድመሰለት ናይ ስጋ ጥብሲ ተነቕ ናይ ጥዕና ናይ ካውሎፊዮሪ ጥብሲ ከምዚኣ ጌርና ሰሪሕና ኣለና ንክትሪኣ ትስሕበካ ኣብ ከብድካ ኣትዩ እውን ብዙሕ ኣይከብደካኒ ፎኪስ ድሕነ ጥዕና ዘለዎ ሓምሊ ከምዚ ጌርና ተመገብና ተመራፂ እዩ ንዓና ንደቅናን ሎማዓንቲ ኣብዚ ወዲእና ኣለና ፈቲኹማ ትኮኑ ተስፋ ገብር ንሕርኮ ፈቲኹማ ላይክ ሓዋ
نخلط نخبط حون شرول وفتنكم كعار إيتاتكم أبكم التحف لي سابسكرايب مقبار كاي ترسو لو ما عندي سلستخطات لكم مني قبل بي يمسكنكم كاري جزي بخالد هرزوخ سان رخب سلام كأني لي تشاو تشاو